ገያሺ ልቢ፣ ተኸታታሊት ልብወለድ ዛንታ፣ ደራሲ ቢንያም ፍስሓጽዮን፣ ተራኺ ተስፊት ገብረሚካኤል፣ መበል 37 ክፋል። ሎይስ ካብቲ ካርመል ትሰርሓሉ ከባቢ ርሕቕ ኢላ ንኣቢሜሌክ ትጽበ ስለ ዝነበረት፣ ናብኣ ክመጽእ ምስ ረኣየቶ ልባ ውቅዒታ ኣሕነነት። ከምቲ ዝበልክዮ እምበር ኮይኑ፣ ንሎኤስ ክጽንበራን ዝሓዞ ክፍኑን ሓደ ኾነ። ዝገርም ነገር እዩ። እስራኤል ፈሊጡ ድዩ ዝገብሮ ዘሎ ኣይፈለጠን ክርድኣኒ ኣይከኣለን። እቲ ጉዳይ ንዕኡ እውን ሕንቅል ሕንቅሊተይ ምንባሩ ኣረጋገጸላ። ኮነ ኢሉ ዝገብሮ ዘሎ እዩ። ብስምዒት ግብረ መልሲ ሃበት። ክርእየኒ እዩ ድማ ሓንሓነት። ንኖህ ነጊረ ሓዊ እንተዘየእትየሎም ሎኢስ ኣይኮንኩን። ንካርመል ድማ እስራኤል ዓርከይ ብምዃኑ ኢዳን እግራን ክትእክብ ምስ መጠንቀቕቱ ክሕብራ እየ። ሎኤስ ኣብ ስምዒት ኣትያ ነድራ ገለጸት። ምህዋኽ ኣየድልን እዩ ሎኢስ። ፈለማ እዚ ጉዳይ ናበይ ገጹ ከምርሕ ከም ዝኽእል ነጽንዓዮ። እስራኤል ንዓኺ ጥራይ ዘይኮነ፣ እንተላይ ንኖህ እውን ይብድሎ እዩ ዘሎ። እቲ ወዲ ብፍቕሪ ካርመል ናብ ዕብዳን ገጹ ይኸይድ ከም ዘሎ እናረኣዮ፣ ኣብ ክንዲ ዝሕግዞ ዓይኒ ከንቁሮ ዘሕዝን እዩ። ሕሉፍ ሓሊፉ በታ ዘፍቅራ ጓል ይመጾ። እዚ እቲ ኣነ ዝፈልጦ እስራኤል ኣይኮነን። እቲ ፍጻሜ ንኣቢሜሌክ ዝእመን ኣይነበረን። ፍቕሪ ጀሚሮም ድዮም? መርድእ ኮይንዋ ምእማን ዝሰኣነት ሎይስ ብታህዋኽ ሓተተት። ፍቕሪ ጀመሩን። ምጅማሮም ግን ኣይተርፍን እዩ፣ ሓቀይ? ስዲ እየ ስዲ። ብጓል ምጽዋት ጅግንነት ሓሲብዎ እኳ እዩ። ምዃን ሓቂ እዩ። ድላዩ ክገብር ዘፍቅዳ ኣዋልድ እንተረኺቡ በለጽ ኮይኑ ይስምዖ። ተባሳጨወት። ዋይ ኣነ። ሎይስ! ኣድመጸ ኣቢሜሌክ ብሕርቃን። እንታይ ኢኺ ብስምዒት ኣቲኺ ትዛረቢ? ከምኡ ትኾኒ እንተኾንኪ፣ ካብዚ ጉዳይ ኢደይ ክስሕብ ምዃነይ ፍለጢ። ርኢኺ ከም ዘይረኣኺ ክትኾኒ ፈትኒ። ክሳብ ዝደልወኪ ሓንክሲ። ብድኻምኪ ከም ዝረሓቐኪ ድማ ፍለጢ። ኣነ እንታይ ገይረ? በቲ ሓደ ትርሕቕዮ፣ በቲ ካልእ ናጽነት ትኸልእዮ። ከምኡ ጌርካ ወዲ ይተሓዝን። ሕጂ እዚ ገዲፍና ኣተኩሮና ኣብዚ ኣጋጢሙ ዘሎ ጉዳይ ጥራይ ንግበር። ንዕናይ እሞ ኮፍ ንበል። ዝበለ ኣቢሜሌክ ሻሂ ዝሰትይሉ ቦታ ከማዕዱ ጀመረ። ዛይድ ሓፍተይ ደንጉየ ዶ? ስክፍታኣ ካብ ማዕዶ እናገለጸት ናብ በዓል ዛይድ ዝቐረበት ካርመል፣ ዘይትፈልጦ መንእሰይ ምስ ረኣየት ብሕፍረት ነብሳ ኣሰረት። ሰላም፣ ቃናኣ ቀይራ ኣድመጸት። ንኖህ ናይ ኢድ ሰላምታ ለጊሳ ንዛይድ ሰዓመታ። ኖህ ካብ ማዕዶ ናብኡ ገጻ ክትመጽእ ምስ ረኣያ'ዩ ናብ ግኡዝ ነገር ተለዊጡ። ኣዒንቱ ግመ ከም ዝሸፈነን ብምስትውዓል ክጥምታ ኣይከኣላን። ድፍረት ክረክብ ዝሰተዮ መስተ ብኣንጻሩ ኮይኑ ኣብ ፍርሒ ሸሚምዎ ነበረ። ትርግታ ልቡ ዝተደሰቐ ከበሮ መሲሉ ኣብ እዝኑ የድምጽን ካርመል እውን ትሰምዖ ይመስሎ ነበረ። በዚኣ ትሕሸኪ ካርመል ሓብተይ። ዛይድ ብጸጋማ ናብ ዝነበረት መንበር ኣመልከተትላ። ሓወይ እዩ። ኮፍ ምስ በለት ምስ ኖህ ኣላለየታ። ኣጋጣሚ ብሓደ ወጺእናስ ብምባል ናብ ኣሰሳይት ኣቋመተት። ጽቡቕ ሕራይ፣ ስምካ መን ክብል? በቲ ኣብ ኣዒንቱ ዝሰኹዖ መነጸር ኣሕሊፋ ክትሪኦ እናፈተነት ሓተተቶ። ኖህ ክምልስ ኣይከኣለን ጥራይ ዘይኮነ፣ እቲ ምስትንፋስ እውን ብኻልእ ስለ ዝእዘዝ እዩ ዘስተንፍስ ዝነበረ። ካርመል ንዘቕረበትሉ ሕቶ ኣብ ክንዲ ዝምልስ፣ ተለልየኒ ዶ ትኸውን ዝብል ስግኣት ተጻዒንዎ፣ ከም ንጸላኢኣ ትሕሉ ጊሐ መህደሚ ዘቋምት ይመስል ነበረ። ኖህ! በለት ዛይድ፣ ንዘይመለሰ ሓዋ ክትሽፍነሉ ብምሕሳብ። ትሓተካ እንድያ ዘላ ደኣ፣ ኣይሰማዕካያን ዲኻ? ምዃን ብቆቡዕ ጌርካ እዝንኻ ስለ ዝሸፈንካዮ ኣበይ ክትሰምዕ? ነቲ ዘጋጠመ ኩነታት ብዋዛ ክትሰግሮ ፈተነ ኣካየደት። ዘይሰማዕክዋ? ናብዛ ኣሳሳይት እንድየ ድሂበ ጸኒሐ። ብጩቕታ ኣስምዐ። ስርዓተ ኣተናፍሳኡ ይህወኽ ስለ ዝነበረ ተወሳኺ ዘረባ ክዛረብ ኣይመረጸን። ሃንደበት ድማ ኢዱ ኣልዒሉ ኣሳሳይት ጸውዐ። እንታይ ኢኺ ትሰትዪ ካርመል? ሓዋ ካርመል ክትእዝዝ ኣሳሳይት ከም ዝጸውዐ ርዱእ ዝወሰደቶ ዛይድ ቅልጡፍ ሕቶ ኣቕረበት። ኣነ ማክያቶ ክሰቲ እየ። ንዓይ ድማ ዳብል ኣረቂ ኣምጽለይ። ኖህ ካልእ ኣማራጺ ዝነበሮ ኮይኑ ኣይተሰምዖን። ኣብ ቅድሚ ካርመል ብፍርሒ ካብ ዝሕቆን ኣልኮል ሰትዩ ፉሕፉሕ ክብል ወሰነ። ኣንታ እንታይ ኢኻ ኣብ ኣረቂ ትኣምን? ተግባር ሓዋ ዝገረማ ዛይድ፣ ብዘይካ ነቲ ተግባር ከም ንቡር ምውሳድ ካልእ ኣማራጺ ኣይነበራን። ሰዓል ሓሚመ ኢልካስ ኣረቂ ክትሕንፍፍ ኣንታ? ከሕውየኒ እዩ። በለ ኖህ፣ ሓብቱ ዘምጽኣቶ ምኽኒት ምሉእ ብምሉእ እናተቐበለ። ኣሳሳይት ትእዛዝ ኣኽቢራ ዳብል ኣረቂ ሒዛትሉ ደበኽ በለት። ኣንቲ ካርመል፣ ኣረቂ ፈውሲ ሰዓል ይኸውን ድዩ? ካብ ክሳድ ንላዕሊ ክምስ እናበለት ሓተተታ። ኣብ መንጎ ኣሕዋት ክትኣቱ ዘይደለየት ካርመል ስቕታ መሪጻ ነበረት። እንዴ? መለሰት ኣዒንታ ናብቲ ኣረቂ ዝሰቲ ዝነበረ ኖህ ተኺላ። ንሳ እኳ ከም ኣጋጣሚ ትጥምቶ እንተነበረት፣ እቲ ኣብ ካሜራ ከም እትፈልጦ እምነት ዝሓደሮ ኖህ ግና፣ ገጹ ካብ ኣዒንቲ ካርመል ክኽውል ዝከኣሎ ይገብር ነበረ። ቅድሚ ሕጂ ኣሕዊካኒ? ኣድህቦኣ ኣብ ልዕሊ ኖህ ጌራ ሓተተት። እወ፣ ንዓይሲ የሕውየኒ እዩ። መለሰ ኖህ፣ ፍርሑ ብኣፉ ኣቢሉ ከይወጽእ እናተሰከፈ። ንዝተቐድሓሉ ኣረቂ ዳግማይ ብምጭላጥ፣ ፍርሁ ክበነሉ ተተስፈወ። ኣበይ እየ ዝፈልጠካ? እታ ኣተኩሮኣ ካብ ገጽ ኖህ ዘይፈለየት ካርመል ሃንደበታዊ ሕቶ ሓተተት። ክምስ ምስ በልካ እዘን ኣስናንካ። ህድእ እሞ በሊ ሎኤስ። ኣቢሜሌክ ኣብ ጣውላ ዝነበረ ሻሂ ኣልዒሉ ፊት እናበለ ንሎኤስ ከተሃዳድእ ፈተነ። እዚ ጉዳይ ብናትካ ዓይኒ ጥራይ ክትጥምቶ ኣይትፈትኒ። ኣነ ይተሓባበረኪ ከም ዘለኹ እንተፈሊጡ እስራኤል፣ ዘስዕቦ ጸገም ከተስተውዕልሉ ኣለኪ። ኢሉ ዝን ድሕሪ ምባል፣ ርግጸኛ እየ እስራኤል ፈሊጡ ገይርዎ ኣይብልን። ፈሊጡ ይገብሮ እምበር። እስራኤል ጽቡቓት ካብ ዝሓልፎ ገነት ክሓልፎ ዝመርጽ ሰብ እዩ። ኣዒንቱ መምስ ዝጎበዘት ጓል ኔው ነጀው ክብላ እየን ዝውዕላ። ባህሪኡ ካባኻ ንላዕሊ ኣነ እፈልጦ። ቁንጅና ካርመል ድማ መዕበድ ምዃኑ ርኢናዮ ኣለና። ኣቢ ሓወይ፣ ዋላ ዓርክኻ እንተኾነ ክትሽፍነሉ ኣይትፈትን። ጸግዒ ናይ ዓርኩ ምዃኑ እናሕረቓ መለሰትሉ። እንታይ ከም ዝበልኩ ኣይተረዳእክንን ሎኤስ። ኣነ ዝዛረበሉ ዘለኹ ጉዳይ ንካርመል ዝምልከት እዩ። ካርመል ብስም ህያብ ከም ዝተላለየቶ እስራኤል ኣይፈልጥን እዩ። ዝፈልጥ ነይሩ እንተዝኸውን ስለምንታይ ህያብ ኢላ እናተላለየቶ ስቕ ኣይምበለን። ንሳኸ ስለምንታይ ስማ ቀይራ ተላልያቶ? ካልእ ዘይበጻሕናዮ መልሲ ኣለዎ። ዓርከይ ኣብ ደቂ ኣንስትዮ ዘለዎ ኣረኣእያ እፈልጦ እየ። ከም ዝበልክዮ ምዃኑ ስለ ዝኣምን ድማ ብዙሕ ግዜ ነቒፈዮ እየ። ንነብሱ ውሩይ ኢሉ ስለ ዝሓስባ እዩ እቲ ጸገም። ውሩያት ኮይኖም ዝስምዖም ሰባት ክብሪ ከልዕሉ ካብ ምፍታን ኣዋልድ ኣልዒሎም ሕስረት ክጓናጸፉ እዮም ዝመርጹ። እስራኤል ዓርከይ ድማ ጽብቕቲ ጓል ክትሓልፎ ከም ዘይደሊ እፈልጦ እየ። እተን ንውሩያት ዝሃድና ኣዋልድ ድማ ሰይጣን ኮይኑ ንዝመጸን ክቕበላ ድሉዋት እየን። ካርመል ንዝናኡ እምበር ንፍቕሩ ኢላ ከም ዘይቀረበቶ ፍሉጥ እዩ። ሎኢስ እንተኾነ እውን ንዝንኡ ክትብሊ እንዳኣልኪ ተላሊኽዮ። ኣብ ቅድሚኡ ንሎኤስ እውን ኣይነሓፋን። ተጋጊኻ፣ በለት ሎኤስ ቅልጥፍ ኢላ። ኣነ ፈለማ መሓዙ እየ ነይረ። ከም መሓዙት ኢና ድማ ቀጺልና። ምስ ግዜ ግን ተፋቒርና። ፍቕሪ ክጀማምረኒ እንከሎ ብዙሓት ዝጥምትኦ ምዃነን ምስ ኣመንኩ ክርሕቖ ዘይፈተንኩ ኣይኮንኩን። ሓይሊ ፍቕሪ ግና ኣይኸኣለንን። ሕጂ እዚ ገዲፍና ብዛዕባ እዚ ኣጋጢሙ ዘሎ ጉዳይ ንሕሰብ። እንታይ ክትገብሪ ኢኺ ትሓስቢ ዘለኺ? ናብ ካርመል ምኻድ ዘይተደልየ ጸገም ከምጽኣልኪ ስለ ዝኽእል ይትረፍኪ። የምጽእ። ኣነ ክኽሻዕ ደልየ ኣለኹ። እሞ ኣይተፍቅርዮን ኢኺ? የፍቅሮ ነይረ እየ። ሕጂ ግና ተጨማሊቑ እዩ። ፍቕሪ ዝሸይጥ ሰብ ጽልኢ ጥራይ እዩ ዝገዝእ። እስራኤል ድማ ፍቕረይ ንኻልኦት ኣሕሊፉ ሂብዎ እዩ። እንታይ ክኾነኒ ክምለሶ? ሕጅስ ካልእ ደኣ ይፍጠረልኪ በለኒ። ዳርጋ ሕንቕንቕ እናበለት እያ ትዛረብ ነይራ። ቃንዛኣ ክትኽውል ትፍትን እኳ እንተነበረት፣ ንብዓት ዝቋጸሩ ኣዒንታ ግና ስምዒታ ይሕብሩላ ነበሩ። ከምኡ ጌርኪ ተስተማስሊ። ጓል ንወዲ፣ ወዲ ንጓል ስለ ዝተፈጥረ። እቲ ንዓኺ ዝበሎ ክትረኽብዮ ኢኺ። ምስ እስራኤል ዝነበረኪ ፍቕሪ ግና ብምሉኡ ክትጉሕፍዮ ክትኽእሊ ኣለኪ። ኣብ መንጎ ዘረብኡ ሎኤስ ክትነብዕ ስለ ዝጀመረት ስቕ ክብል ተገደደ። ዝኾነ ኮይኑ እንታይ ኢኻ ትሕግዘኒ? ኣብ ምዕጉርታ ወረር ዝበለ ንብዓት እናጸረገት ሕቶ ኣቕረበት። እሕግዘኪ ኣለኹ እንዴ? ገጻ ቃዚኑ እንከሎ ከናፍራ ፍሽኽ በሉ። ከምቲ ዝድለ ኣይኮነን። ብግልጺ ክነግረካ፣ እስራኤል ንዓይ ገዲፉ ምስ ካርመል ክቕጽል ኣይደልዮን እየ። ምኽንያቱ ቅንኢ ይስምዓኒ ኣሎ። ኣብዚ እንታይ ኢኻ ትሕግዘኒ? ኣቢሜሌክ እቲ ሕቶ ከቢድዎ ክሓስብ ዝን በለ። ኖህ ካርመል ንዘቕረበትሉ ሕቶ ከም ተራ ሕቶ ኣይረኣዮን ጥራይ ዘይኮነ፣ ምሉእ ኣካላቱ ከም ፈጥፍጥ ተሰምዖ። ልቡ ናብ ደም ሰራውሩ ዘይኮነት ንደገ ደም ትኹዑ ዝነበረት መሰለቶ። ኣብ ልዕሊ ዝነበሮ ፍርሒ ተወሳኺ ፍርሒ ተወሲኽዎ፣ መልሓሱ ተቖሊፉ ዕዝም በለ። ንሱ ጥራይ ዘይኮነ፣ እታ ኣብ ከምኡ ሽግር ዘእተወቶ ዛይድ ሓፍቱ እውን ትብሎ ጠፊእዋ ነበረ። ኣብ ገለስ ንፋለጥ ኮይኑ ይስምዓኒ ኣሎ። ኣዒንቲ ካርመል ብድፍረት ኣብ ልዕሊ ኖህ ዓለባ። ኣበይ ከም ትፈልጦ ክትዝክር ኣብ ሓሳብ ኣትያ ንኣእምሮኣ ስራሕ ሃበቶ። ኣበይ? ካብ ጭንቀት ዝብገስ ሕቶ ሓተተ ኖህ። ሓደ ግዜ ሓሚምካ ንሕክምና ዶ ወሲድናካ ኔርና? መዓስ እንታ? ዛይድ ጣልቃ ኣተወት። ነቲ መኣዝኑ ዝሰሓተ ዘረባ ገና እንከሎ ክትቕልሶ ወሰነት። ሓሚሙ ኸማን ኣይፈልጥን። ኣብ ክንዲ ሓዋ መለሰት። ብልክዕ ድማ ክሓምም ሪኣቶ ስለ ዘይትፈልጥ እቲ ትፈልጦ ሓቂ እያ ትዛረብ ነይራ። ኖህ ብወገኑ ንልሳኑ ስለ ዘይኣመነ ርእሱ ብኣሉታ ብምንቕናቕ ሓሚሙ ከም ዘይፈልጥ ኣረጋገጸ። እንድዒ፣ ኣበይ ደኣለይ ወደይ ዝፈልጠካ? ካርመል እናተጠራጠረት ጌጋኣ ተቐበለት። ኣይትፈልጥንን ኢኺ ንዝበላ መንእሰይ ይፈልጠካ እየ ኢላ ክትደርቕ ኣይከኣለትን። እንታይ ይመስለካ? ብምባል ድማ ንድሕሪት ተመሊሳ ዝዘከረቶ ፍጻመ ንኖህን ንዛይድን ብዝርዝር ኣዕለለቶም። እንታይ ኮይኑ ደኣ ኣብ ክንዲ ጽቡቕ ዝገበርክናሉ መሊቑ ዝኸይድ? ገለ ነገር ኣልዒሉ ከይዱ ኣሎ ማለት እዩ። ሰራቒ እየ ሰራቒ። ዛይድ ትፈልጦ ዘይነበራ ሓዋ ከምኡ ይገብር ኢላ እውን ስለ ዘይሓሰበት ኣብ ልዕሊ እቲ ጓና ዝሓሰበቶ ሰብ ጸርፊ ሰዓበት። እቲ ብልሳን ሓብቱ ከም ሰራቒ ዝተሓስበ ኖህ ኣድህቦኡ ኣብ ኣረቂ ገይሩ ምንም ከም ዘይሰምዐ ክመስል ደለየ። ክገርመኪ ዘልዓሎ ንብረት የብሉን። ኣልዒሉ እንተዝኸውን ክሰርቕ ድልዩ ኢልና ሸለል ምበልናዮ። ስለ ዘየልዓለ ግና ክሳብ ለይቲ ሎሚ ተግባሩ ኣዝዩ ይገርመና ኣሎ። በለት ካርመል ኣዒንታ ካብ ኖህ ናብ ዛይድ መሊሳ። ኣይትሓዘለይ በል፣ መልክዕ ኣብ ዕዳጋ ይርከብ ስለ ዝኾነኒ እየ። ኣብ ቅጥኒ ብዙሕ ዘይትፈላለዩ፣ ሕብሪ እውን ከምዚ ከማኻ ከደራይ መንእሰይ እዩ። ኖህ ብዘይካ ገጹ ካልእ ሰብነቱ ክቕይር ከም ዘይከኣለ ሽዑ ተረዲእዎ ንዛይድ ሓብቱ ረገማ። ሓውኺ ድማ ዘይናቱ ሂብና ከይነኾርዮ። ብምባል ናብ ዛይድ ጠሚታ ንኖህ ክምስታ መጠወቶ። ኣቤት ጽባቐ! በለ ኖህ ብልቡ፣ ባሕሪ ከብዱ ክዘራረግ እናተፈለጦ። እንታይ ዝበለ ጽባቐ እዩ ዝወደይ! እዛ ሰብ እዚኣ ኣብዛ ዓለም ጽባቐ ከም ዘየለ ክትምስክር ድያ መጺኣ? ኖህ ከም ርግቢት ዝረኣየ ድሙ ነጢሩ ክጎብጣ ተደናደነ። ብዘይካ ብጎነጽ ብኻልእ መንገዲ ንካርመል ዝረኽባ ኣይመሰሎን። ኣረቂ ክውስኽ ስለ ዝጀመረ ርስንስን ክብሎ ይፍለጦ ነበረ። እንተኾነ እቲ ከድፍረኒ እዩ ኢሉ እምነት ዘሕደረሉ ኣረቂ ከም ዝሓሰቦ ኣይኮነሉን። እኳ ደኣ ንካርመል ምርኣይ ተሰኪፉ መሬት መሬት ከም ዝደንን ገይርዎ ነበረ። ኖህ ኢዱ ብምጥቓዕ ኣሳሳይት ዳብል ኣረቂ ክትውስኾ ኣዘዛ። ዛይድ ኩነታት ናይ ሓዋ ካብ ልቢ ስግኣት ፈጠረላ። ብኸምኡ እንተቐጺሉ እቲ ሰላማዊ ዝነበረ ዕላል መልክዑ ክቕይር ምዃኑ ተገንዘበት። ኖህ መስተ እንተብዚሑ ስነ ስርዓት ከም ዘይብሉ ትፈልጦ እያ። ኣብ ልዕሊ እታ ተኽብራ ካርመል ካልእ ይትረፍ ሕማቕ ዘረባ እውን ክዛረብ ኣይትደልዮን እያ። ኣበይ እዩ ገዛውትኺ? ሓብቱ ኣብ ሓሳብ እንከላ ኖህ ንፈለማ እዋን ድፍረት ዘለዎ ሕቶ ኣስዓበ። ዛይድ ትፈልጦ እያ? በለት ካርመል ኣስናና ንኽምስታ ከፊታ። ኣነ ናትኪ እየ ደልየ። በለ ኖህ ኣዒንቱ ኣብ ልዕሊ ካርመል ተኺሉ። ንኣዋርሕ ብፍቕራ ከልበትበት ከም ዘይበለ ከምኡ ዓይነት ብንዕቀት ዝትርጎም ግብረ መልሲ ምስ ሰምዐ ውልዕ በለ። እንተኾነ መልኣኽ ናይ ካርመል ግዲ ሒዝዎ ሕርቃኑ ከየንጸባረቐ፣ ጽቡቓት ዘይዛረባ እንተኾይነን ግና ዛይድ ክትምለሰለይ ክጽበያ እየ። ብምባል ኣዒንቱ ኣብ ልዕሊ ዛይድ ሓብቱ ተኸለን። ዛይድ ኣዒንታ ብምጥቃስ ኣደብ ክገብር ሓበረቶ። ይሂ ዛይድ፣ እንታይ ዶ ኢለ? ንምስጢራዊ ናይ ሓብቱ መልእኽቲ ናብ እዝኒ ካርመል ኣብጽሖ። ወላ ሓንቲ ይበልካን። መስተ ክሰርሓሉ ከም ዝጀመረ ዘረጋገጸት ዛይድ ነቲ ዘረባ ብህድኣት ክትኣልዮ ፈተነት። ጽብቕቲ ኮነት እንድያ። ጽብቕቲ እምበር። ኣብ ህይወትኪ ከምዚኣ ትጽብቕ ጓል ሄዋን ኣነን ንስኽን ርኢና ንፈልጥ? ኣመልካቲት ኣጻብዕቱ ናብ ካርመል ብምውጥዋጥ ሓተተ። ኣይንፈልጥን። ናተይን ናትክን ኣዒንቲ ዝበዝሕ እዋን ናብ ደማሙ እዩ ዝጥምት መስለኒ። እዋ! በለት ካርመል ሰሓቕን ምግራምን እናተፈራረቓ። ኣብ ልቢ ኖህ ብኸመይ መንገዲ ከም እተቐመጠት ትፈልጦ ስለ ዘይብላ፣ እቶም ዝያዳ ዘጽድፉ ኣዒንታ ጉልሕምሕም ኣበለቶም። ሓቂ፣ ከማኺ ጽብቕቲ ርኢና ኣይንፈልጥን ኢና። እንታይ ደኣ የቐንየለይ ዘይትብሊ? የቐንየለይ። ኣበይ ገዛውትኺ እሞ? ክፈልጥ ዝደለየ ክሓተኪ ይክእል እንድዩ። ኣነ ድማ ስለምንታይ ዝቕመጠሉ ከባቢ ክትፈልጥ ከም ዝደለኻ ክትነግረኒ ደልየ። መሓዛ ሓብተይ ስለ ዝኾንኪ እምበር ካልእ ደኣ እንታይ ክደሊ? ንሓብቱ እናጠመተ መለሰ። ሽማግለታት ከይሰድድ ተጠራጢርኪ ዲኺ? ከቢድ ሕቶ ሓቲቱ ምንም ከይተገደሰ ናብ ዘቕድሖ ኣረቂ ኣድሃበ። ዋእ! ዝተዳህለት ካርመል ናብ ዛይድ ጠመተት። እንታይ ደኣ ፈሪሕኪ? ዝዓበኹሉን ዝተወለድኩሉን ገዛውቲ ከም ዘየሕፍረኪ ርግጸኛ እየ። ትርኢትኪ ጓል ሃብታም ኢኺ ትመስሊ። ደቂ ሃብታማት ድማ። ኖህ! በለቶ ዛይድ ሃንደበት። እንታይ ኾንኪ? ነደረ ኖህ። እንታይ ደኣ ገዛውታ ምሕባር ከም ካልእ ጌራ ትሓስቦ? ኩልና ገዛውቲ ኣለና መስለኒ። ደሓር ድማ ኣነ ንዓኣ ከየእመንኩ ሽማግለታት ዝሰድድ ኣይኮንኩን። ንሱ ሰኪፋ ከይከውን ኣረድእለይ። ብቑም ነገር ዲኻ ትሓተኒ ዘለኻ? በለት ካርመል ንዘረባ ኖህ ካብ ዋዛ ፈልያ ስለ ዘይረኣየቶ። ደሓን ኣነ ክምልሰሉ እየ ካርመል። ደሓር ድማ ሽማግለታት ዝሰድድ ሰብ ትሕዝትን ዘይትሕዝትን ኣረጋጊጹ ክኸውን ኣለዎ። ኣነ ግና ዓርኪ ኣለኒ። ዛይድ ካብ ትፈርሖ ስለ ዘይወጸት፣ ሓዋ ምንም ግብረ መልሲ ከይሃበ እንከሎ ጣልቃ ኣተወት። ኣንታ እንታይ ኢኻ ንስኻ ዋዛን ቁም ነገርን ዘይትፈሊ? ነቲ ዘረባ ካልእ ማዝን ከተትሕዞ ፈተነ ኣካየደት። ሓዋን ካርመልን ከተራኽብ ዝወሰደቶ ተበግሶ ድማ ኣጣዓሳ። ብዘይካ ብድድ ኢልካ ምኻድ ካልእ ይረኣያ ኣይነበረን። ንካርመል ገዲፋ ግና ኣይትፍትኖን እያ። ዓርኪ ኣለኪ ማለት ድዩ? ንዘረባ ሓብቱ ጉስይ ኣቢሉ ናብ ካርመል ኣድሃበ። መግለጺ ሕርቃኑ ድማ ኣብ ቅድሚኡ ዝነበረ ኣረቂ ብሓደ ትንፋስ ግልብጥ ኣበሎ። ካርመል ብተግባር ኖህ ሰንቢዳ ኣተኩሮኣ ኣብ ልዕሊ መሓዛኣ ገበረት። ካብ ቅድሚ ኖህ ቀልጢፋ ክትርሕቕ ድማ ተመነየት። ስምዒት ካርመል ዝተገንዘበት ዛይድ፣ እሞ ንስኻ ተዘናጋዕ፣ ንሕና ከይድና፣ ብምባል ብድድ በለት። ኣይጸንሐትን፣ ካርመል እውን ተኸቲላታ ተንስአት። ንኸይድ ካርመል፣ በለት ዛይድ ንካርመል እናጠመተት። ኖህ ንሓብቱ ይኹን ንካርመል ኣይተገደሰለንን። ኣእዳዉ ብምጥቓዕ ስነ ምግባር ብዘይብሉ ኣገባብ፣ ኣረቂ! ብምባል ኣድመጸ። ንኺድ ካርመል፣ ዝበለት ዛይድ ንሓዋ ከይተሰናበተት ንካርመል ኣቐዲማ ናብ መውጽኢ ማዕጾ ሰጎመት። ሃይለ ኣቐዲሙ ስራሕ ብምዕጻው ዝነፍስ ዝነበረ ቀዝሒ ቅጭጭ ከይበሎ ናብታ ኣብ መንጽር ስርሑ ትርከብ ሱፐርማርኬት ኣተኮረ። ዘረባ ሰናይት ድቃስ ካብ ዝኸልኦ ክልተ መዓልቲ ኣቑጺሩ ነበረ። ነታ ምሸት እቲኣ ንዮዲት ከዘራርበላን ሓዲኣ ክትወልድ ኣለዋ ብምባል ንእምባጋሮ ተዳልዩላን ነበረ። ከምቲ ዝሓሰቦ ግና እታ ብማዕዶ ዘቋምታ ዝነበረ ሱፐርማርኬት ክትዕጾ ኣይረኣያን። ሰዓት ክንደይ ድየን ዝዓጽዋ? ዝዓጽዋሉ ግዜ ኣደናጊርዎ ሰዓቱ ተዓዘበ። ሰዓት 8 ኮይኑ ኣሎ። ካርመል ከም ልምዲ ስራሕ ትዓጽወሉ ካብ ሰዓት 8:30 ክሳብ ሰዓት 9 ምሸት ምዃኑ ድሕሪ ዝተገንዘበ ሃይለ ኣብቲ ከባቢ ዘወርወር ኢሉ ክምለስ ወሰነ። ሃይለ! ሃንደበት ስሙ ክጽዋዕ ምስ ሰምዐ፣ መን ኢኻ? ብምባል ኣድመጸ። ኣነ እየ! ዝብል ድምጺ ዘቐደመት ካርመል ካብ ስግር ጽርግያ ብቐስታ ብምስጋር ተጸንበረቶ። እንታይ እዋንካ ደኣ ዓጺኻ? ኣቐዲመ መጺኤካ ነይረ ኣይጸናሕካንን። ሻሂ ክሰቲ እንዳ ኣየለ ከይደ ነይረ። ኣብ ስራሕ ክሓድር ዲኺ ደሊኺ? እዚ ሰሓይታ ድማ ትርእዮ ኣለኺ። ሕው! ኣጻብዕቱ እናሓሰየ መለሰላ። ቁርስ ኣሎ ሓቅኻ። እንታይ ደኣ ኾንካ ንስራሕና ምምጻእ ገዲፍካዮ? ካርመል ንእግረ መንገዳ ዘቕረበትሉ ሕቶ እኳ እንተነበረ ኣዝዩ ሰንበደ። ምስ ዮዲትን ሰናይትን ዝነበሮ ጉዳይ ክትፈልጥ ትተዃትኾ ዝነበረት ኮይኑ ድማ ተሰምዖ። መበል 37 ክፋል ተኸታታሊት ልብወለድ ዛንታ ገያሺት ልቢ በዚ ተዛዚማ ኣላ። መበል 38 ክፋል ኣብ ዝቕጽል ተኸታተሉ።